ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ውድብ ምግቢ ዓለም ኣብ ትግራይ ረድኤት ዝጅምረሉ ቅድመ ኩነት ምቕራቡ፣ ፍሉይ ራፖርተር ሰብኣዊ መሰላት ውድብ ሕቡራት ሃገራት ኣብ ኤርትራ ኣብ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ኣቕሪብዎ ዘሎ ጸብጻብ፣ ኤርትራ ሂባቶ ዘላ ግብረ መልሲ፣ ዋና ጸሓፊ ውድብ ሕቡራት ሃገራት ኣንቶኒ ጉቴረስ ብዛዕባ ኩነታት ሱዳን ዘውፅኦ መግለጽን፣ ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን ናብ ዓባይ ብሪጣንያ ዝገብሮ ዘሎ ምብጻሕን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ውድብ ምግቢ ዓለም ኣብ ትግራይ ረድኤት ምሃብ ከም ዝጅምር ኣሚቱ። ሮይተርስ ንሓደ ላዕለዋይ በዓል ስልጣን ውድብ ፕሮግራም ምግቢ ዓለም ጠቒሱ ከም ዝሓበሮ፣ እቲ ውድብ ተጠቀምቲ ረድኤት ዝኾኑ ሰባት ብኸመይ ከም ዝምረጹ ዝለዓለ ስልጣን እንተረኺቡ፣ ኣብ ዝመጽእ ሓምለ ኣብ ኢትዮጵያ ብፍላይ ድማ ኣብ ትግራይ ምዕዳል ሓገዝ ምግቢ ክጅምር ተስፋ ከም ዘለዎ ኣፍሊጡ። እቲ ትካል ውድብ ሕቡራት ሃገራት ረድኤት ኣብ ዘይመዓልኡ ይውዕል ከም ዘሎ ምስ ኣረጋገጸ፣ መጀመርታ ኣብ ትግራይ፣ ቀጺሉ ድማ ኣብ መላእ ኢትዮጵያ ምዕዳል ምቁራጽ ይፍለጥ። ብጥሜት ንዝተሃስዩ ሰባት ዝተለኣኸ ሓገዝ ብብዝሒ ከም ዝተዘምተን ከም ዝተሸጠን ዝኸሰሰ ትካል ዓለም ለኻዊ ልምዓት መንግስቲ ኣሜሪካ ወይ ዩኤስኤይድ እውን ተመሳሳሊ ስጉምቲ ከም ዝወሰደ ዝዝከር እዩ። ኣብ ኢትዮጵያ ልዕሊ 20 ሚልዮን ህዝቢ ሰብኣዊ ሓገዝ ዘድልዮ ኮይኑ፣ ብዓቢኡ ድማ ብሰንኪ ድርቅን ኣብ ትግራይ ንኽልተ ዓመት ዝቐጸለ ኲናትን ዘንቆለ እዩ። ውድብ ምግቢ ዓለም ካብዞም 20 ሚልዮን ተጸበይቲ ሰብኣዊ ሓገዝ ዝኾኑ ኢትዮጵያውያን ንኣስታት 6 ሚልዮን ህዝቢ ሓገዝ ምግቢ ክህብ ከም ዝጸንሐ ይግለጽ። ተሓጋጋዚት ዳይሬክተር ምምዕባል ፖሊሲታት ፕሮግራም ምግቢ ዓለም ቫሌሪ ጎርኒየር፣ እቲ ትካል ረድኤት መን ክወስድ ከም ዘለዎ ኣብ ምውሳን ተራ ሰበ ስልጣን መንግስትን ክልላትን ክጎደል ከም ዝደሊ ገሊጻ። ንሳ ኣብ ዘረባኣ፣ ኣብ መስርሕ ምምራጽ ተጠቀምቲ ንሕና ከም ውድብ ምግቢ ዓለም ከምኡ እውን መሻርኽቲ ዝኾና ዘይመንግስታውያን ትካላት ዝያዳ ቀጥታዊ ተሳትፎ ክህልወና ኢና ንደሊ ክትብል ተዛሪባ። መርመርቲ ፕሮግራም ምግቢ ዓለም እቲ ትካል ኣብ ስርዓት ምክትታል ብፍላይ ድማ ኣብ ክልል ትግራይ ድኽመታት ከም ዝነበሮ ምቅልዑ እውን ሓቢራ። እቲ ትካል ካብ ዝምልከቶም ኣካላት ኣወንታዊ ምላሽ እንተረኺቡ፣ ኣብ መፋርቕ ሓምለ ኣብ ትግራይን መዓስከራት ስደተኛታትን ንዝግበር ሓገዝ ክቕጽል ከም ዝኽእል ኣመልኪቱ። ካልኦት መደባት ውድብ ምግቢ ዓለም ንህጻናት፣ ነፍሰ ጾራትን ንዘጥበዋ ደቂ ኣንስትዮን ዝወሃብ ሓገዝ ኣመጋግባ ዝኣመሰሉ በቲ ምቁራጽ ሓገዝ ኣይተጸልወን። ጎርኒየር፣ ወፈያታት ናብ ዘድልዮም ሰባት ይበጽሕ ከም ዘሎ ምርግጋጽ ኣድላይ ምዃኑ ንውሳነ ውድብ ምግቢ ዓለም ደጊፋ ተዛሪባ። እቲ ዘድሊ ዓይነት ጽገናታት ነቲ ለውጢ ንምፍጻም ምናልባት ጽንኩር ስጉምታት ዝሓትት ነይሩ ይመስለኒ ኢላ። ብግዝያዊ ምምሕዳር ክልል ትግራይ ነዚ ጉዳይ ንምጽራይ ዝቖመ ሓይሊ ዕማም ኣብ ቀረባ እዋን ኣብ ዘውጽኦ ጸብጻብ ከም ዘመላኽቶ፣ ኣካላት ክልላዊ መንግስቲ ትግራይ፣ ፈደራል መንግስቲ ኢትዮጵያን ሰራዊት ኤርትራን ንተጠቀምቲ ክበጽሕ ዝግብኦ ሓገዛት ኣብ ምዝማት ግደ ከም ዝነበሮም ኣመልኪቱ ነይሩ እዩ። ኣተሓባሪ ኮሚተ መርማርን ግዝያዊ ሓላፊ ቤት ጽሕፈት ሰላምን ድሕነትን እቲ ክልል ጀነራል ፍስሃ ኪዳነ ሂቡ ኣብ ዝነበረ መግለጺ፣ ሰበ ስልጣን ክልል ትግራይ፣ ኣተሓበርቲ መዕቆቢታት ተመዛበልትን ሰራሕተኛታት ረድኤት እውን ኣብቲ ዘይግቡእ ተግባር ከም ዝተሳተፉ ሓቢሩ እዩ። እቲ ኮሚተ እቶም ንመግቢ ረድኤት ብዘይግቡእ ዝተጠቀሙ ዝበሎም ኣካላት ዝወስድዎ ብዝሒ ስርናይ፣ ዓተርን ዘይትን ብዝርዝር እውን ጠቒሱ እዩ። መንግስቲ ፈደራል ይኹን መንግስቲ ኤርትራ ነዚ ጉዳይ ብዕሊ መልሲ ኣይሃበሉን። ይኹን እምበር ብተዘዋዋሪ ሚኒስተር ዜና ኤርትራ የማነ ገብረ መስቀል ነዚ ክሲ ዝነቅፍ ጽሑፍ ዘርጊሑ ነይሩ እዩ። ሎሚ 20 ሰነ 2023 ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ኣብ ጉዳይ ኣተሓሕዛ ሰብኣዊ መሰላት ኤርትራ ኣብ ዝዘተየሉ፣ ፍሉይ ራፖርተር ውድብ ሕቡራት ሃገራት ናብ ኤርትራ ሱዳናዊ መሓመድ ዓብዱልሰላም ባቢከር ኣብ ህሉው ኩነታት ኤርትራ ኣመልኪቱ ኣብ ዝቐረቦ ጸብጻብ፣ ሕጂ እውን ደጊሙ ኣብታ ሃገር ኣብ ጉዳይ ሰብኣዊ መሰላት ዝኾነ ምምሕያሽ ምህላው ዘርኢ ምልክት ኣይረኸብናን ኢሉ። መሓመድ ዓብዱልሰላም ባቢከር ኣብ ጸብጻቡ ቀጺሉ፣ ኣብ ኤርትራ ግዝኣተ ሕጊ የለን፣ ናጽነት ናይ ፍርዳዊ ኣካል፣ ምፍልላይ ስልጣኑን የለን ድሕሪ ምባል፣ እታ ሃገር ኣብ ዝሓለፉ 30 ዓመታት ዝኾነ ምርጫ ከም ዘይተኻየደላን ቅዋማ ድማ ተነዲፉ ኣብ ግብሪ ከም ዘይወዓለን ገሊጹ። ንሱ ቀጺሉ፣ ናጻ መራኸቢ ብዙሓን፣ ሲቪላውያን ማሕበረሰብ ወይ ፖለቲካዊ ተቃውሞ ኣብታ ሃገር ኣይፍቀድን እዩ። ህዝባዊ ግንባር ንዲሞክራስን ፍትሕን ወይ ህግደፍ ድማ እንኮ ኣብታ ሃገር ፍቓድ ዘለዎ ውድብ ጥራይ እዩ ክብል ተዛሪቡ። እቲ ፍሉይ ራፖርተር ቀጺሉ፣ ኣብዚ ዓመት መበል 75 ዓለም ለኻዊ ኣዋጅ ሰብኣዊ መሰላት ኣብ እነብዕለሉ ዘለና እዋን፣ ዓንቀጽ 21 ናይቲ ኣዋጅ ነፍሲ ወከፍ ዜጋ ኣብ ምምሕዳር ሃገሩ ናይ ምስታፍ መሰረታዊ መሰሉ ኣፍልጦ ክወሃብ ኣለዎ እዩ ዝብል። ድሌት ህዝቢ መሰረት ስልጣን መንግስቲ ክኸውን ከም ዘለዎን፣ እዚ ድሌት ከኣ በብእዋኑ ብሓቀኛ ምርጫ ክግለጽ ኣለዎ እዩ ዝብል። ኣብ ኤርትራ ከኣ እዚ ዓንቀጽ ተጣሒሱ እዩ ዘሎ ድሕሪ ምባል፣ ኣብ ልዕሊ ድምጽታት ተቃውሞ ዝካየድ ስርዓታዊ ዓፈናታት ቀጺሎም ኣለዉ። መንግስቲ ናጽነት ምዝራብ፣ ሓሳብካ ምግላጽ፣ ምውዳብ፣ ከምኡ እውን ናጽነት ሃይማኖት ምድራቱ ስለ ዘየቋረጸ፣ ሲቪካውን ዴሞክራሲያውን ሃዋሁ ተዓጽዩ ይርከብ ኢሉ። እዚ ኣብ ኤርትራ ክሳብ ዝሓለፈ ወርሒ ሚያዝያ ዘጋጠመ ኩነታት ጸብጻብ ዘቕረበ ፍሉይ ራፖርተር ኣብ መግለጺኡ ወሲኹ፣ ኣብ መፋርቕ 2022 ወርሒ ታሕሳስ ንመንግስቲ ብቕሉዕ ዝነቐፉን ደገፍቲ ኣብ ወርሒ ለካቲት 2022 ዝዓረፉ ሳልሳይ ፓትርያርክ ኦርቶዶክሳዊት ቤተ ክርስቲያን ኤርትራ ኣቡነ ኣንጦንዮስ እዮም ዝተባህሉ 40 መነኮሳት ኣብ ትሕቲ ቀይዲ ከም ዝኣተውን ክሳብ እቲ ጸብጻብ ዝዳለ ክሳብ ወርሒ 4 ኣብ ትሕቲ ቀይዲ ከም ዝጸንሑን ገሊጹ። ብሓፈሻ ከኣ ክሳብ ዝሓለፈ ወርሒ ሚያዝያ 400 ዝበጽሑ ተኸተልቲ ወንጌላውያን ቤተ ክርስቲያናትን 27 ናይ የሆዋ መሰኻኽርን ኣብ ትሕቲ ቀይዲ ኣለዉ ክብል እውን ተዛሪቡ። ነቲ ክሳብ ሕጂ ለውጢ ኣይተረኣየሉን ዝበሎ ግዱድ ሃገራዊ ኣገልግሎት ድማ ኣስገዳድ ናይ ጉልበት ስራሕ ዘካተተ ኮይኑ ኣብቲ ሃገር ሓደ ምንጪ ግህሰት ሰብኣዊ መሰላት ኮይኑ ከም ዝቐጸለ እቲ ፍሉይ ራፖርተር ወሲኹ ኣዘኻኺሩ። እዚ ባዕሉ ናብ ኤርትራ ኣትዩ ነቲ ዘሎ ኩነታት ሰብኣዊ መሰላት ክምርምር ፍቓድ ከም ዘይረኸበ ዝገለጸ ፍሉይ ራፖርተር ውድብ ሕቡራት ሃገራት ኣብ ኤርትራ ዝኾነ መሓመድ ዓብደልሰላም ባብክር ብመሰረት ጸብጻብ ትካል ስደተኛታት ውድብ ሕቡራት ሃገራት ክሳብ መፋርቕ 2022 577,000 ማለት ልዕሊ ፍርቂ ሚልዮን ካብ ኤርትራ ተሰዲዶም ወፂኦም ክብል እንከሎ ኩነታት ናይቶም 134,000 ዝበጽሕ ኣብ ሱዳን ዝርከቡ ኤርትራውያን ስደተኛታት ምስ ዘሎ ተለዋወጠ ኩነታት ዳርጋ ተመዛበልቲ እዮም ኮይኖም ኢሉ። ኣብ መወዳእታ መግለጺኡ መሓመድ ዓብደልሰላም ባብክር ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ብወገን ኤርትራ ምስኡ ምትሕብባር ክግበረሉ ዝኽእል ኩነታት ንኽፍጠር ስጉምቲ ክወስድ ጻውዒት ከቕርብ እንከሎ ማሕበረሰብ ዓለም ድማ ኣብ ኤርትራ ሰብኣዊ መሰላት ክኽበር ሓያል ጸቕጢ ክገብር ይጸውዑ። ነዚ ፍሉይ ራፖርተር ውድብ ሕቡራት ሃገራት ኣብ ኤርትራ ዝኾነ መሓመድ ዓብደልሰላም ባብክር ዝሃቦ ጸብጻብ መልሲ ዝሃበ ወኪል ኤርትራ ብወገኑ ነቲ ዝቐረበ ክስታት ዝንቡዕ መደምደምታ ብዝብል ክነጽጎ እንከሎ እቲ ጸብጻብ ኣብ መሬት ዘሎ ሓቂ ዘየመዛዘነ ክብል እውን ተቃዊምዎ። እቲ ናይ ኤርትራ ወኪል ወሲኹ ኤርትራ ኣብቲ ዞባ ምንጪ ምርግጋእ ንምዃን ትሰርሕ ኣላ ድሕሪ ምባል እቲ ጸብጻብ ነቲ ብመደብን ትልምን ይስርሓሉ ኣሎ ዝበሎ ምምሕያሽ ብድሆታት ሰብኣዊ መሰላት ዘይምጥቃስ እዩ ነቒፉ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ ክብደትን ቀልጣፈን ሞትን ዕንወትን ሱዳን ተራእዩ ዘይፈልጥ እዩ ድሕሪ ምባል ኣብቲ ኲናት ብማይ ዝቑጸሩ ሰላማውያን ሰባት ተቐቲሎም ኣለዉ ኢሉ። ሱዳን ናብ ኲናት ቅድሚ ምእታዋ እውን ናብ ሰብኣዊ ቅልውላው እያ ትጽጋዕ ነይራ ዝበለ ኣንቶኒዮ ጉቴረዝ ሕጂ እቲ ኩነታት ናብ ጥፍኣት ገጹ የምርሕ ኣሎ ኢሉ። ንሱ ኣስዒቡ ንህዝቢ ሱዳን ምሕጋዝ ሓላፍነት ኣህጉራዊ ማሕበረሰብ እዩ ኢሉ። ኮሚሽነር ሰብኣዊ መሰላት ውድብ ሕቡራት ሃገራት ቮልከር ቱርክ ብወገኑ ኣብ ምልእቲ እታ ሃገር ልዕሊ 13 ሚልዮን ሰባት ኣብ ህጹጽ ህይወት ኣድሕን ኩነታት ኣለዉ፣ ካብኣቶም 5.6 ሚልዮን ኣብ ዳርፎር ዘለዉ እዮም ኢሉ። እቲ ሓድሽ ስምምዕ ምቁራጽ ተኹሲ ድማ ንማዕበል ስቅያት ህዝቢ ሱዳን ከዝሕል ጽቡቕ ዕድል እዩ ድሕሪ ምባል ክልቲኦም ወገናት ድማ ንሲቪላውያንን ሰራሕተኛታት ረድኤትን ሕክምናን ከይጎድኡ ክጥንቀቑ ኣለዎም ኢሉ። ናብ ቻይና ምብጻሕ ከካይድ ዝቐነየ ሚኒስተር ጉዳያት ወጻኢ ኣሜሪካ ኣንቶኒ ብሊንከን ሎሚ ሰሉስ ናብ ለንደን ተጓዒዙ ምስ ናይ ብሪጣንያን ዩክሬንን መዘነታቱ ተራኺቡ። እዚ ዝኸውን ዘሎ ኣብ ለንደን ንዩክሬን ዝኸውን ኣህጉራዊ ሓገዝ ንምትሕብባር ዝዓለመ ጉባኤ ቅድሚ ምጅማሩ ቅድሚ ሓደ መዓልቲ እዩ። ነቲ ጽባሕን ድሕሪ ጽባሕን ዝግበር ጉባኤ ዘዳለውኦ ብሪጣንያን ዩክሬንን እየን። ከም ኣካል ኣህጉራዊ መዓልቲ ስደተኛታት ኣንቶኒ ብሊንከንን ሚኒስተር ጉዳያት ወጻኢ ብሪጣንያ ጄምስ ክሌቨርልን ንሓደ ኣብ ለንደን ዝርከብ ንስደተኛታት ዩክሬን ንምሕጋዝ ዝቖመ ማእከል በጺሖም ነይሮም። ብሊንከን ምስ ሚኒስተር ጉዳያት ወጻኢ ዩክሬን ዲሚትሮ ኩሌባ እውን ሎሚ ሰሉስ ኣብ ለንደን ተራኺቡ ብዛዕባ ወራር ሩስያን ምሕጋዝ ዩክሬንን ተዘራሪቡ እዩ። ትማሊ ኣቐዲሙ ቀዳማይ ሚኒስተር ብሪጣንያ ሪሺ ሱናክ ምስ ፕሬዚደንት ዩክሬን ቮሎዲሚር ዘለንስኪ ብቴሌፎን ተዛሪቡ ነይሩ እዩ። ከም ዝፍለጥ ብሪጣንያ ድሕሪ ኣሜሪካ ንዩክሬን ንምሕጋዝ ዝዓበየ ደገፍ ትገብር ዘላ ሃገር እያ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።